ኣብ መንጎ ቬኔዙዌላን ሕቡራት መንግስታት ኣሜሪካን ዘሎ ወጥሪ እናዓረገ ኣብ ዝኸደሉ ዘሎ እዋን፣ ሓለዋ ባሕሪ ሕቡራት መንግስታት ኣሜሪካ ኣብ ከባቢ ቬኔዙዌላ ኣብ ዝርከብ ኣህጉራዊ ማያት ሳልሰይቲ መርከብ ትደሊ ከም ዘላ ተገሊጹ። ሰብ መዚ ኣሜሪካ ኣብዚ ወርሒ ድሮ ክልተ መራኽብ ነዳዲ ኣብ ትሕቲ ቀይዲ የእትዮም ዘለዉ ኮይኖም፣ ሓንቲ ካብአን ድማ ብቐዳም ዝተታሕዘት እያ። ሓደ በዓል ስልጣን ኣሜሪካ፣ እታ መርከብ ናይ ሓሶት ባንዴራ ጌራ ተንቀሳቕስን ትእዛዝ ቤት ፍርዲ ትጥሕስን ነይራ ክብል እዩ ተዛሪቡ። ኣሜሪካ፣ ቬኔዙዌላ ገንዘብ ነዳዲ ተጠቂማ ምስ ዕጸ ፋርስ ዝተኣሳሰሩ ገበናት ትምውል ኣላ ክትብል እያ እትኸስስ። ቬኔዙዌላ ግን ዝተታሕዛ መራኽብ ነዳዲኣ ስርቅን ጭውያን ክትብል እያ ገሊጻቶ። ፕሬዚደንት ኣሜሪካ ዶናልድ ትራምፕ ድማ ብዛዕባ እተን ተታሒዘን ዘለዋ ናይ ቬኔዙዌላ ነዳዲ ዝጸዓና መራኽብ ብዝምልከት ሕቶ ኣብ ዝቐረበሉ፣ እተን መራኽብ ምስ ነዳዲአን ናትና ክንገብሮ ኢና፣ እተን ነዳዲ ድማ ክንሸጦ ንኽእል ኢና ክብል ንቬኔዙዌላ ደጊሞም ክመልሱላ መደብ ከም ዘይብሎም ዝገለጸ። ቬኔዙዌላ ኣብ ዓለም ዝዓበየ ዝተረጋገጸ ዕቑር ነዳዲ ዘለዋ ሃገር ኮይና፣ ምምሕዳር ዶናልድ ትራምፕ ድማ ጸጋታት እታ ሃገር ክዘምት ይፍትን ኣሎ ክትብል እያ እታ ሃገር እትኸስስ። ሰብ መዚ ኣሜሪካ ብዛዕባ እታ ብቐዳም ዝተታሕዘት መርከብ ዛጊት ብወግዒ እኳ እንተዘየረጋገጹ፣ ሓቀኛ ኣቀማምጣን ስም ናይዛ ኣብዚ ጉዳይ ዝተሳተፈት ነዳዲ ዝጸዓነት መርከብን እውን ዛጊት ኣይተፈልጠን ኣሎ። ክሳብ ዝሓለፈ ሰሙን ካብተን ኣብ ማያት ቬኔዙዌላ ዝርከባ ወይ ናብታ ሃገር ዝቐርባ 80 መራኽብ፣ እተን ልዕሊ 30 ኣብ ትሕቲ እገዳ ኣሜሪካ ከም ዝነበራ መረዳእታታት ይሕብሩ። እቲ ብቐዳም ዘጋጠመ ክስተት እውን ባንዴራ ፓናማ ዝሰቐለት መርከብ ብፍሉይ ታክቲካዊት ጋንታ ኣብ ኣህጉራዊ ማያት ዝበጽሐት እያ ነይራ። እታ መርከብ ኣብ ዝርዝር እገዳ ዝተገብረለን መራኽብ ቤት ጽሕፈት ትሬጀሪ ኣሜሪካ ኣይኣተወትን። ኣሜሪካ ግን እገዳ ዝተገብረሉ ነዳዲ ጽዒና ነይራ ብምባል እያ ነታ መርከብ ክትሃድና ዝጀመረት። ዝተፈላለዩ ጸብጻባት ከም ዝሕብርዎ ድማ እታ መርከብ ኣብ ዝሓለፉ 5 ዓመታት ኣብ ትሕቲ ባንዴራ ግሪኽን ላይቤርያን ከም ዝተጓዕዘት እዩ ዝግለጽ። መንግስቲ ቬኔዙዌላ ነቲ ብቐዳም ዘጋጠመ ፍጻመ ግብረ መልሲ ሂቡሉ እዩ። እዞም ተግባራት ከይተቐጽዑ ኣይክተርፉን እዮም፣ ናብ ባይቶ ጸጥታ ውድብ ሕቡራት ሃገራት፣ ካልኦት ትካላት መንግስታት ዓለምን ጥርዓን ክነቕርብ ኢና ክብል እውን ሓቢሩ እዩ። ቬኔዙዌላ ንመንግስታዊ ወጻኢታት ንምምዋል ካብ ሰደድ ነዳዲ ኣብ እትረኽቦ ኣታዊ እያ እትምርኮስ። ብደረጃ ዓለም ኣብ 2025 ባጤራ ናይ ኢትዮጵያ ብር ሓደ ካብ ዝደኸሙ ባጤራታት ከም ዝኾነ ተገሊጹ። ብሉምበርግ ንናይ ኢትዮጵያ ብር ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ብደረጃ ዓለም ናይ ኢትዮጵያ ባጤራ ብር ድሕሪ ናይ ቱርኪ ሊራ፣ ናይ ኣርጀንቲና ፔሶ ሳልሳይ ዝደኸመ ባጤራ ከም ዝኾነ ክትሕብር እንከላ፣ ኣብ 2025 ጥራይ ብመንጽር ዶላር ናይ 15 ሚእታዊት ምድኻም ከም ዘጋጠመ እያ ገሊጻ። በዚ ኸኣ እቲ ባጤራ ናይ ኢትዮጵያ ወይ ብር ብዓለም ደረጃ ካብቶም ዝሓመቑ ባጤራታት ኮይኑ ከም ዘሎ እውን ሓቢራ ኣላ። እታ ማዕከን ቀጺላ፣ ዓቕሚ ባጤራ ኣብዚ እዋን ምስ ኢትዮጵያ ናይ ወጻኢ ዕዳ ናይ ምኽፋል ዓቕማ ተተሓሒዙ ይኸይድ ከም ዘሎን፣ እዚ ኸኣ ቀንዲ ንናይ ወጻኢ ኣውፈርቲ ኣብታ ሃገር ከውፍሩን ዘይከውፍሩን ረቋሒ ኮይኑ ምህላዉ እያ ሓቢራ። ኢትዮጵያ ዘለዋ ናይ ወጻኢ ዕዳ ኣብ መንጎ ዓመት 2026 መፍትሒ ከተናድየሉ ድልየት ከም ዘለዋ እዛ ማዕከን ገሊጻ ዘላ ኮይና፣ ምስ ከም ቻይናን ፈረንሳን ዝኣመሰላ ኣለቃሕቲ ሃገራት ከኣ ኣብ ናይ 3.5 ቢልዮን ዶላር ልቓሕ ዳግመ ውደባ ንኽግበር ናይ ምርድዳእ ሰነድ ፈሪማ ምህላዋ እውን ገሊጻ። እዚ ተደራሪቡ ድማ ባጤራ ናይ ኢትዮጵያ ኣብ 2025 ሓደ ካብቶም ዝሓመቑ ባጤራታት ናይ ዓለም ክኸውን ከም ዝተገደደ እያ እዛ ማዕከን ጸብጺባ ዘላ። ብጀካ እዚ እውን ብመሰረት እዛ ማዕከን ዘርጊሓቶ ዘላ ሓበሬታ፣ ኣብ መዳይ ዝቕባበ ቆጠባ እውን ኣብ ኢትዮጵያ ልዑል ዝቕባበ ተፈጢሩ ከም ዘሎ ክትገልጽ እንከላ፣ እቲ ዝቕባበ ከኣ ዝሓለፈ ዓመተ 2024 ኣብ ወርሒ 7 18.6 ሚእታዊት በጺሑ ከም ዝነበረ፣ ሎሚ ዓመት ግን ኣብ ወርሒ 11 10.9 ሚእታዊት ከም ዝበጽሐ እያ ገሊጻ ዘላ። መሰረት ጸብጻብ ናይዛ ማዕከን ከኣ ኣብዚ እዋን ባጤራ ናይ ብር፣ 1 ብር ብመንገዲ ዕላዊ መንግስታዊ ኣካል ዋላ እውን ከባቢ 150 ብር ይሽረፍ እንተኾነ፣ ኣብ ጸሊም ዕዳጋታት ግን ክሳብ 180ን ልዕሊኡን ከም ዝበጽሕ እያ ገሊጻ እትርከብ። በዚ ኸኣ ባጤራ ብር ኣብ 2025 ብዓለም ደረጃ ድሕሪ ናይ ቱርክን ኣርጀንቲናን ባጤራታት ሳልሳይ ዝደኸመ ባጤራ ኮይኑ ከም ዘሎ ሓቢራ ኣላ። ኣብ ዝሓለፈ ቀረባ መዓልታት ኡጋንዳ ንኤርትራውያን፣ ሶማላውያንን ኢትዮጵያውያንን ሓደሽቲ ሓተቲ ዑቕባ ናይ ዑቕባ መሰል ምሃብ ክተቋርጾ ምዃና ገሊጻ ዝነበረት ኮይና፣ ሕጂ ወጺኡ ኣብ ዘሎ ሓድሽ ሓበሬታ ግን ብዘይ ዝኾነ ዕላዊ መግለጺ በቶም ኣብ ኡጋንዳ ዘለዉ ልዑል ንግዲ ዘለዎም ኤርትራውያን ድሕሪ ዝተገብረ ጸቕጢ፣ ሰበ ስልጣን ኡጋንዳ ደጊሞም ንሕቶ ዑቕባ ኤርትራውያን ክቕበሉ ጀሚሮም ምህላዎም ተገሊጹ። ሓንቲ ኣፍሪካን ኢንተሊጀንስ እትበሃል ማዕከን ዘርጊሓቶ ኣብ ዘላ ጸብጻብ፣ ኡጋንዳ ኡጋንዳ ነዚ ሕጂ ወሲዳቶ ዘላ ውሳነ ብዘይ ዝኾነ ይኹን ዕላዊ መግለጺ ብስቕታ ተተግብሮ ከም ዘላን ድሮ ድማ ንኤርትራውያን፣ ሶማላውያንን ኢትዮጵያውያንን ሕቶ ዕቑባ ንኸቕርቡ ኣፍ ደገ ከፊታ ምህላዋ ገሊጻ። ብመሰረት ጸብጻብ ናይዛ ማዕከን ከኣ ኣብ ኡጋንዳ ሓደሽቲ ኤርትራውያን ሓተትቲ ዕቑባ ሕቶ ዕቑባ ኣብ ዘቕርቡሉ እዋን ክንጸግ ተወሲዱ ዝነበረ ውሳነ ብብዙሓት ኤርትራውያን ኩነነ ድሕሪ ምግጣሙ፣ ከምኡ ድማ ብገለ ኣብ ካምፓላ ኣብ ወፍሪ ዝነጥፉ ዘለዉ ኤርትራውያን ድሕሪ ዝተገብረ ምቅርራብን ጸቕጥን፣ ኡጋንዳ ነቲ ወሲዳቶ ዝነበረት ውሳነ ብምግዳፍ ኤርትራውያን ሓተትቲ ዕቑባ ሕቶ ዕቑባኦም ክትቅበል ጀሚራ ምህላዋ እያ ገሊጻ። ነዚ ጉዳይ መፍትሒ ዝገበረሉ ድማ ንፕሬዝደንት ኡጋንዳ ሙሰቪኒ ኣማኻሪ ጸጥታዊ ጉዳዩ ሳልም ሳልሕ ዝበሃል ከም ዝኾነ እውን እዛ ማዕከን ሓቢራ ኣላ። ንሱ ነቲ ኤርትራውያን፣ ኢትዮጵያውያንን ሶማላውያንን ሕቶ ዕቑባኦም ተቐባልነት ንኸይረክብ ተወሲዱ ዝነበረ ውሳነ ንኽለዓል ካብቶም ድፍኢት ዝገበሩ ሰበ ስልጣን ኡጋንዳ ከም ዝኾነ እውን እታ ማዕከን ሓቢራ። ንሱ ነዚ ውሳነ ዝወሰደ ብኣብ ካምፓላ ዝርከቡ ኣብ ንግዲ ዝተዋፈሩ ኤርትራውያን ብዛዕባ እቲ ዘጋጠመ ኩነታት ጥርዓን ድሕሪ ምቕራቦም ምዃኑ እውን እዛ ማዕከን ጸብጺባ ትርከብ። ኢትዮጵያን ኬንያን ከም መቐጸልታ ናይቲ ኣብ ንሓድሕደን ዝገብርኦ ዘለዋ ወፍሪ፣ ከምኡ ድማ ኣብ ዶባት ክልቲአን ዝግበር ዘሎ ቁጠባዊ ምልውዋጥን ዝተገበረ ስምምዓትን፣ ፕሬዚደንት ኬንያ ዊልያም ሩቶ ናብ ኢትዮጵያ ምብጻሕ ገይሩ ዘሎ ኮይኑ፣ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ ድማ ኣብ ክልተኣዊ ዝምድናታትን ኣብ ዞባዊ ጉዳያትን ከም ዘተዩ ተገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንምብጻሕ ዊልያም ሩቶ ኣመልኪቱ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ዘርጊሕዎ ኣብ ዘሎ ጽሑፍ፣ ነቲ ኣብ ኢትዮጵያ ናይ ሓደ መዓልቲ ምብጻሕ ዝገብር ዘሎ ፕሬዚደንት ኬንያ ዊልያም ሩቶ ተቐቢሉ ከም ዘዘራረበ ክሕብር እንከሎ፣ እቲ ምብጻሕ ናይቲ ፕሬዚደንት ድማ ኣብ መንጎ ኢትዮጵያን ኬንያን ዘሎ ዓሚቕ ታሪኻውን ሕውነታውን ርክባት ዘመስክር እዩ ክብል ገሊጽዎ። እቲ ዝተገብረ ዝርርብ ከኣ ኣብ ክልተኣዊ ዝምድናታት፣ ኣብ ሰላምን ጸጥታን ቀርኒ ኣፍሪቃ ዘተኮረ ከም ዝነበረ እውን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ገሊጹ ኣሎ። ከም ዝዝከር ኢትዮጵያን ኬንያን ዘለወን ቁጠባዊ ርክባት ንምሕያል ዘኽእል ብ19 ታሕሳስ ኣብ ዶባት ዝግበር ንግዲ ዝድግፍ ናይ ምርድዳእ ሰነድ ፈሪመን ዝነበራ ኮይነን፣ መሰረት እቲ ናይ ምርድዳእ ሰነድ ድማ ኣብ መንጎ ክልቲአን ሃገራት ኣብ ዶባት ዝግበር ንግዲ ዝተቓለለ ንክኸውን እዩ ምርድዳእ ተገይሩ ዝነበረ። ሕጂ ከኣ ፕሬዚደንት ኬንያ ዊልያም ሩቶ ናብ ኢትዮጵያ ምብጻሕ ገይሩሉ ኣብ ዘሎ እዋን፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ዝተገብረ ርክብ ውጽኢታዊ ከም ዝነበረን ኣብ መንጎ ክልቲአን ዝግበር ክልተኣዊ ዝምድናታት ንምሕያል ኣገዳሲ ርክብ ከም ዝኾነ ክገልጽ እንከሎ፣ መቐጸልታ ናይቲ ኣብ ዝሓለፈ ዓመታት ዝገበርናዮ ርክባት እዩ ድማ ክብል ነቲ ሕጂ ተገይሩ ዘሎ ርክብ ዝገለጾ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።